ሰላም ተኸታተል ቻናል ከመይ ትኾኑ ሓውኹም ኣርምያ ሎሚ ምሳኹም ዘለኹ ገለ ፍሪ ዝበላ ነጥብታት ሎሚ ሒዘልኩም መፅእ ኣለኹ ብዛዕባ ገንዘብ ኣብ ባንክ ማለት እዩ እንታይ ትብል ብሄላላ መሲልኩም ሓንቲ ብእንግሊሽ use it if you don't someone will use it against you ዝንታይ ማለት እዩ ትሜላ ተጠቐመሉ እንተዘይ ኮይኑ ካልእ ሰብ አንጻርካ ክትጥቀመሉ እዩ ማለት እዩ እዚኣ ብኸመይ ምፅያ ባንክታት ዝጥቀምሉ ሜላ ማለት እዩ ንስኻ ገንዘብካ ሰሪሕካ ተምፅኦ ኣብኡ ሴፍ ትገብሮ ተመሊሶም ካብ ንዓኻ ከዓኒ ብ20 ሚእታዊት ክሬዲት ካብኡ ክሬዲት ካርድ ብ20 ሚእታዊት ፕላስ ከማን ክሬዲት ካርድ ንዓኻ የለቅሑኻ ማለት እዩ እዚ እንታይ እዩ ዘምፅኦ ሳዕቤኒ ዘይምፍላጥ ኣብ ኢንቨስቲንግ ዘይምፍላጥ ቢዝነስ እኳ ምናልባት ክውሕደካ ክእል ማለት ከም ዝደለኻዮ ወይ ኣፍልጦ ናይ ቢዝነስ ዘይክህልወካ ክእል ትቐንዲ ክትፈልጦ ዘለካ ግን ኢንቨስቲንግ ማለት እዩ ጎኒ ጎኒ ንስኻ ኢምፕሎይ ኮንካሲ ኢንቨስቲንግ ግድን ኢኻ ክትፈልጥ ዘለካ ሓንቲ ለቀነ ቪድዮ ኣይ ቲንክ ግዜ ተረኺበ ክሰርሐላ ክፍትን እየ ኣብ ኡጋንዳ ኮይኖም ሰርሕዋ ማለት እዩ ኩሉ ሰብ ከፍትም ይኽእል ዶ ትብል ምዝያ ዝተሓዘ ኣብነት ዘምፃልኩም ዘለኹ ብዛዕባ ኢንቨስቲ እንድሕር ተፈሊጥካ ኩሉ ሰብ ከፍትም ይኽእል እዩ ኢንቨስቲ ንብሎ ዘለና ሲ ፉል ፓወር እንድሕር ገንዘብ ተሊካ ኢንቨስቲንግ ክትገብር ትኽእል ኢኻ ድሕር ፉል ፓወር ተዘይብልካ ካን ብዓቕምካ ጀሚርካ ኣብ ትሕቲ ካምፓኒ ኮንካ ከተፍትም ትኽእል ኢኻ ኣሽሓት ደይኮነስ ዋላ ሚልዮንስ ኦፍ ዶላር በቲ ግቡእ ማለት እዩ ክትገብር ትኽእል ኢኻ ትቐንዲ ሽግር ግን ብዛዕባ ዘኢንቨስቲ ንብሎ ዘለና ኣፍልጦና ናይ መብዛሕትኡ ሰብ ድሩት እዩ ስለዚ ካብቲ ናይ ሃብቲ መሳለል እውን ርሒካ ትነብር ማለት እዩ ስለዚ እታ ቪድዮ ኣይ ቲንክ ግዜ ተረኺቡ ክሰርሓላ ክፍትን እየ ተዘይኮይኑ ኩሉ ሰብ ከፍትም ይኽእል ዶ ዝብል ከፍትም ይኽእል እዩ ብዝያዳ ናይ ኢንቨስቲንግ ስትራቴጂ ዝብለኩም ዘለኹ ስቶክ ማርኬት እንድሕር ተፈሊጥካዮ ክትፍትም ትኽእል ኢኻ ብዘየጠራጥር ማለት እዩ እዚ ግን ግቡእ ትምህርቲ ወሲድካ ሞኒተርስ ንዓኻ ትከታተሉ ድዩ ክሳብ ጌርካ ኢኻ ክተብል ትኽእል ማለት እዩ ኣፍልጦ ዘይብልካ ገንዘብካ ክትህሙ ኢኻ ከተጥፍኡ ኢኻ ኣፍልጦ ተጥሪኻ ግን ብልክዕ ክትልወጥ ትኽእል ኢኻ ማለት እዩ ትቐንዲ ኣብ ዝመፅእ ዛዕባ ሕጂ እቲ ናይ ሳይኮሎጂ ማነ እዩ ብጉልበትካ ጥራሕ ብላቦር ክትነብር ደይኮነሲ ከመይ ጌርካ ከምቲ ባንክታት ንዓኻ ብልቓሕ ድቡኻ ከምኡ ማለት እዩ ንስኻ ከዓኒ ገንዘብካ ሲ ናብ ማሽናት ስቶክ ማርኬት ናብኡ ኮኔክት ጌርካ ባዕሉ ከምዚ መንግስቲ ብደገ ፕሪንት ገይሩ ገንዘብ ዘምፃልካ እቲ ማሽናትካ ንዓኻ ገንዘብ የምፃልካ ማለት እዩ ስለዚ ንሎሚ ሓደ 3 ቁሩብ ናይ ደረጃ ናይ ኢንቨስቲንግ ሒዘ መፅእ ኣለኹ ቁፅሪ 100,000 ቁፅሪ 2 500,000 ቁፅሪ 3 1 ሚልዮን ክርኢና ማለት እዩ እቲ ቁፅሪ 1 ንጀምር 100,000 ዶላር ኣብ ኢንቨስቲ እንድሕር ተሊካ let's say by 10% ሪተርን እንድሕር ትገብር ተልዩ ንዓመት 10,000 ክወልደልካ ይጀምር ማለት እዩ እዚ 10% ዝተሓተየ ዝነግረኩም ዘለኹ ላይክ S&P 500 ማለት እዩ ኢንዲቪድዋል ስቶክስ ካን ከምዚ ብዓላማ ዘገለ ማለት እዩ ክሳብ 20% ኣብ ዓመት እንዳምፃኻ 20,000 ንዓመት ክወልደልካ ክእል እዩ ማለት እዩ 100,000 ተቲኻሲ 10% ክሳብ 20,000 ልዕሊ እውን ኣብዚ መንጎ ዘሎ ቁፅሪ ማለት ክወልደልካ ክእል እዩ ለትሰይ 100,000 ኢንቨስት ጌርካ 10% 10,000 እንድሕር ዝወልደልካ ተኮይኑ ንስኻ ሪታር ክትኮን ወይ ቁሩብ ናይ ፋይናንሻል ናፃነት ብዙሕ ኣይክህልወካን ይኽእል እዩ ግን 10,000 እዛ 100,000 ኢንቨስት ጌርካ 10,000 ንኣብነት ኣብ ኡጋንዳ ዲ ዋላ ኣብዚ ካናዳ ዲ ኣሜሪካ እንድሕር ተለኻ ኡጋንዳ ከይድካ በዘን 10,000 ክትነብር ትኽእል ኢኻ 20,000 እንድሕር ተገይራትልካ ከዓ እሞ ዝሓሸ ማለት እዩ እዚ ሕጂ እንታይ ኣኽብለኩም ደልየ
ኮምፕሊትሊ ሰብናሲ ትዘለካ ዓቕሚ ኣብ ባንኪ ንሱሪኻ ዋላ እንድሕር ተሓሳስብካ ምስ ማዕሮ ተሓንጎልካ እንድሕር ተስፊሕካዮ ኣብዚ ህይወት ዘብለካ ኣይኮነን ግድን ኣይኮነን ኣብዚ ተጨኒቕካ ክትነብር እቲ ህይወትካሲ ቁርብ ፍትሕ ከተብሎ የድልየካ እዩ ስለዚ ስራሕ ግደፎ ወይ ተመለሱ ናብኡ ደይኮና ንብል ዘለና እቲ ዓይነት ኢንቨስቲ እንድሕር ዘለካ ገንዘብ እንድሕር ተፈሊጥካ ማዕረ እንታይ ዓይነት ዕድላት ኣለካ እንተገደደስ እንታይ ክገብር ክእል ኢልካ ክትሓስብ ትኽእል ከም ኣማራፂ ደምፆ ዘለኹ ከምኡ 500,000 ኢንቨስት እንድሕር ተጌርካ ኣብ ዓመት ብ10% ክሳብ 50,000 የምፃልካ ማለት እዩ ወላ ሓንቲ ከይተንገፍካ 50,000 የምፃልካ እዚ ብ10% ማለት ብ20% እንድሕር ተጌርናይካ 100,000 የምፃልካ ማለት 100,000 ናይ ሓደ ዶክተር ገንዘብ ማለት እዩ 100,000 ስለዚ ኮምፕሊት ለኸማን ሪታየር ክትከውን ትኽእል በተን 500,000 ዝንብሎ ዘለና ኢንቨስቲ ናብ ስቶክ ማርኬት ጌርካ ካብ 50,000 ክሳብ 100,000 ከምፃልካ ክእል ኣብዚ መንጎ እዚ ዘሎ ማለት ተደለኻ ሪታየር ክትከውን ትኽእል ተደለኻ ከዓኒ ኣብ ትሕቲ ካምፓኒ ፍሪ ኮንካ ክሰርሕ ትኽእል ኣብ ትሕቲ ካምፓኒ ክሰርሕ ከሎ ሕጂ እንታይ ዓይነት ናፅነት ይበካ 50,000 ክሳብ 100,000 ጀነሬት ዝገበር ድሕር ማሽን ተልያትካ ኣብ ስራሕኻ ብዙሕ ትጭነቐሉ ጉዳይ ክህልወካ ኣይክእልኒ ብጣዕሚ ናፅነትካ ብጣዕሚ በቃ ሙሉእ ናፅነት ኩለካ ክእል ካልእ ጎኑ ካልእ ስኪልስ ክትመሃር ትኽእል ስኪል ዝኾነ ትፈትዎ ዝሓሸ ካብቲ ዘለኻዮ ስራሕሲ ዝሓሸ ኣታዊ ከምፃልካ ዝኽእል ናይ ዓመት 2 ዓመት ኮርስ ወሲድካ ክሰጋገር ትኽእል ማለት እዩ ገበል ሳልሳይ ንሪኦ 1,000,000 ማለት እዩ እዚኳ ብዙሕ ክሳይ ዝሓትት እዩ ማለት ንኩሉ ሰብ ዝውክል ኣይኮነን ግን ክመፅእ ስለ ዘለዎ 1,000,000 ኢንቨስት ጌርካ ከዓኒ ብ10% 100,000 ኣለካ ብ20% ከዓኒ ክሳብ 200,000 ኣለካ ማለት እዩ 200,000 100 ክሳብ 200,000 እንድሕር ተሊካ ኦልሬዲ ጠቕላላ ነዚ ዓለምሲ ወላ ሓንቲ በቃ ከይሰራሕካ ክትሓልፍ ትኽእል ነፂ ጀነሬሽንካ ባው ክትከፍተሎም ትኽእል ኢኻ ማለት እዩ ስለዚ ነዚ ንክንገብር ሓደ እቲ ቀዳማይ ዝበልኮ ማለት እዩ እቲ ናይ ሜላ ናይ ገንዘብ ሳይኮሎጂ ኦፍ ገንዘብ ንሱ ኢና ክንፈልጥ ዘለና ብዛዕባ ኢንቨስቲንግ ግድን ክንፈልጥ ኣለና እዚ ክንፈልጥ ዘይንኽእል እንድሕር ተኮይንና ግን ኩሉ ብጉልበትና ይክኸውን ብጉልበትና ተኮይኑ ከዓኒ ነገራት ከምዚ ንሪኦ እዩ ንኣብነት ኣብ ባንኪ ከይድካ ብዛዕባ እዚ ክነግሩካ ይክእሉን እየ ዋላ ኣብ ዝኾነ ሜድያ ገለመለ ባዕልኻ ሰርች ጌርካ ሳይት እዚ ጌርካ ክትረኽቦ ይትኽእልካ መብዛሕትኡ እቶም ናይ ፋይናንስ ኣዋዕዋዕቲ ናብቲ ናይ ከመይ ጌርካ ትገንዘብካሲ ኣብ ባንክ ከፍተብሎ እዮም ናብኡ እዮም ፑሽ ዝገብሩ እንታይ እዚ ክሳይ ማለት እዩ ተቐዳሚት ዝበልናዮ ኣብዚ ክትመፅእ ማለት እዩ ገንዘብካ ወይ ተጠቐመሉ ወይ ክጥቀመሉ እዮም ንሱ እዩ ወይ ተጠቐመሉ ወይ ክጥቀመሉ እዮም እቲ መንገዲ ማለት እዩ ገንዘብካ ኮፍ ኣቢልካ ተመሊሶም ለቕሓ ክትብል ከለካ ንዓኻ ብ20% ፕላስ ገለመለ እንዳበሎ ንዓኻ የለቅሑካ ማለት እዩ ንኻልኦት ወይ ካብቲ ገንዘብካ ንኻልኦት የለቅሑ ይረብሕሉ በቲ ከዓኒ ከምኡ ካብቲ ናቶም ከዓ ንዓኻ የለቅሑካ ማለት ስለዚ እዚ እቲ መስርሕ ናይ ባንኪ ማለት እዩ ሕጂ ስለዝኾነ ንዓኻ ንኸይትወፅእ ነዚ ኢንቨስቲ እንድሕር ተፈሊጥካ ግን ወረዳ ካብቲ ባንክ ክትወፅእ ኢኻ ካልኦት ፕላትፎርም ኢንቨስት ክትገብሮ ትጅምር ኢኻ ስለዝኾነ ንዓም እውን ናይ ድሕርዳ ናትካ ገንዘብ ሰይፍ ተዘጌርካዮ ካብ መና ምፅኦም ንካልኦት ሰባት ከለቅሑ ይኽእሉን እዮም ስለዚ ትናትካ ክድንቁር ኣለካ ትናትካ ሴፍ ትገብሮ ኣለካ ኣብ ሪታየር ኣርኣርኤስፒ ግበሮ ብለካ ምክንያቱ ኣዝዩ ይድገርመን ምክንያቱ እንታይ ኣሎ ዋላ ተቆርብ ዝፈልጥ ሰብሲ ነዚ ኣየብለካኒ ኣዝኻ ክሳይ ትኸውን እቲ ሰብሲ ትዝሓሸ መንገዲ ክፈልጦ ዘለዎ ኣነ ዝብሎ ሕጂ ኩላ ኣብዚ ናተይ ቻናል ዘምፅኦ ግድን ኢንቨስቲንግ ክትፈልጡ ኣለኩም ሂወትኩም ክቅየር ተኮይኑ
እዚ ኢንቨስቲንግ ናይ ገንዘብ ኣሰራርሓ ክትፈልጡ ኣለኩም እንተዘይኮይኑ RRSP ኦኬ RRSP ሕማቕ ኣይኮናን ሕማቕ ይኮንኩን ዝለኩም ዘለኹ ግን ኣብኡ ኮፍ ኣቢልካዮ ትገንዘብ ተዋህሊሉ ብጉልበትካ ተዋህልሎን በዚ ኢንቨስቲንግ ትገብሮ ናይ ሰማይን ምድርን ፍልል እዩ ዘለዎ ስለዝኾነ እዚአን እየን ነይረን ናይ ሎማዓንቲ ቲፕ ንኣሽቱ ምኽረይ ማለት እዩ ኣብ ቀፃሊ እውን ከምዚ ዓይነት ዘልኩም ክመፅአ ሳብስክራይብ ጌርኩም ነዚ ቻናል ከተተባብዑ ተስፋ ገበር ተንኪዩ